እቲ ንኣስታት 8 ወርሒ ክካየድ ዝጸንሐ ሊግ ብርጌድ ንሓመዱ ጀርመን ትማሊ ቀዳም ናይ መዛዘሚ ጸወትኡ ኣካይዱ። እዚ ኣብ መወዳእታ ለካቲት ዝጀመረ ጸወታ ምድብ ኤ ንሃምቦርግ፣ ሄሰን፣ በርሊን ብራንደንበርግ፣ ቱሪንገንን ክጥርንፍ እንከሎ፣ ምድብ ቢ ድማ ንባየር፣ ኖርድሃይን ቬስትፋለን፣ ሳርላንድ፣ ባደን ቩርተንበርግን ብምጥርናፍ እዩ ሸሞንተ ጋንታታት ሒዙ ናይ ምድብ ጸወትኡ ፈሊሙ። ብመሰረት ኣዳለውቲ ናይዚ ሊግ ክፍሊ ባህልን ስፖርትን ብርጌድ ንሓመዱ ጀርመን፣ ነፍሲ ወከፍ ጋንታታት ሸሸሞንተ ጸወታ ከካይዳ ነይርወን። ካብ ዝተኻየደ ጸወታታት ድማ ካብ ምድብ ኤ ሃምቦርግ ካብ ሸሞንተ ጸወታ ሓሙሽተ ዓወት፣ ክልተ ማዕረ፣ ሓደ ስዕረት ዝርከቦ 17 ነጥቢ ብምእካብ ንሄሰን ኣኸቲላ ካብ ምድባ ሓሊፋ። ካብ ምድብ ቢ እውን ባየር ብ15 ነጥቢ ቀዳመይቲ ኮይና ምድባ ክትመርሖ እንከላ፣ ኖርድሃይን ቬስትፋለን ድማ ብ10 ነጥቢ ካልኣይቲ ኮይና ካብ ምድበን ብምሕላፍ ናብ ፍርቂ ፍጻሜ ሓሊፈን። ኣብዚ ከዘኻኽሮ ዝደሊ ግን ከም ቱሪንገንን ባደን ቩርተንበርግን ዝኣምሰላ ጋንታታት ብዝተፈላለየ ምኽንያታት ኣብ ጸወታ ብዘይምርካበን ነጥቢ ክቕጽዓ ክኢለን እየን። ብመሰረት መደብ ዕጫ ፍርቂ ፍጻሜ ሃምቦርግ ኣንጻር ኤንኣርቬ፣ ሄሰን ድማ ኣንጻር ባየር ክጻወታ መደብ ወጺኡ። ኣንጻር ሃምቦርግ ናይ ፍርቂ ፍጻሜ ክትጻወት ዝተመደበላ ጋንታ ብርጌድ ንሓመዱ ኖርድሃይን ቬስትፋለን ኣብዚ ጸወታ ኣብ ግዜኣ ክትርከብ ብዘይምኽኣላ ብፎርፋይት ብምስዓራ ሃምቦርግ ኩዕሶ ከይቀልዐት ናብ መዛዘሚ ጸወታ ብምሕላፍ ካብ ሄሰንን ባየርን ዝሰዓረት ጋንታ ክትጽበ ተገዲዳ። ንልዕሊ 9 ሰዓታት ተጓዒዞም ኣንጻር ሄሰን ንምግጣም ኣብ ሜዳ ዝተረኸቡ ባየር ጸወትኦም ልክዕ ሰዓት 1 ብኣቋጻጽራ በርሊን ጸወትኦም ኣካይዶም። ጋንታ ብርጌድ ንሓመዱ ሄሰን ድማ 7 ብ2 ብምዕዋት ናብ መዛዘሚ ጸወታ ሓሊፎም። ድሕሪ እዚ ኩሉ መንእሰይ ብርጌድ ንሓመዱ ጀርመን ንልዕሊ 7 ኣዋርሕ ክጽበይዋ ዝጸንሑ መን ኮን ዕውትቲ ሊግ ብርጌድ ንሓመዱ ጀርመን ትኸውን ንትብል ሕቶ ንምምላስ ሃምቦርግ ኣንጻር ሄሰን ናይ መዛዘሚ ጸወታ ንምክያድ ብማእከላይ ጀርመናዊ ዳኛ ተመሪሐን ልክዕ ሰዓት 3:30 ጸወተን ጀሚረን። እዚ ብርክት ዝበሉ ደገፍቲ ዝተረኽብሉ ጸወታ ሃምቦርግ ከ ንባየር ዝረኸበት ሓለንጊ ኩርማጅ ሄሰን ትረኽባ ዶ ወይስ ኲኑ ዝሓየለ ዳንጋታት ተጻወታ ስሒላ መጽያ 90 ደቂቕ ክፈርዳና እየን። ጋንታ ብርጌድ ንሓመዱ ሄሰን ጸወታ ብሓይሊ ናህሪ ብምጅማር ቅድሚ ዕረፍቲ ባህላዊ ልዳት ሃምቦርግ ቢንያም ዝደሓና ክልተ ዓበይቲ ፈተነታት ብምፍታን ጸወታ 0 ብ0 ናብ ዕረፍቲ ኣምሪሑ። ድሕሪ ዕረፍቲ ተጻወቲ ሄሰን ዝደኸሙ እንክመስሉ ጸወታ ብዓብላልነት ተጻወቲ ሃምቦርግ ተዋሒጦም። ከም ውጽኢቱ ድማ ጋንታ ብርጌድ ንሓመዱ ሃምቦርግ ድሕሪ ዕረፍቲ ብመንገዲ ሄርሞን መብራህቱ፣ ኦስካር ብርሃነን ዘመዝገብዎን 2 ብ0 ብምዕዋት ዕውትቲ ሊግ ብርጌድ ንሓመዱ ጀርመን 2025 ብምዃን ዋንጫ ዓቲራ። ክቡራት ተኸታተልቲ፣ ነቲ ጸወታ ኣመልኪቱ ዘቕረብክዎ ዝተፈላለዩ ቃለ መሕተት ክስዕብ እዩ። ምክትታልኩም ደጊመ ይዕድም። ኦስካር! ብራቮ! ብራቮ ባዕላ! ብራቮ! ብራቮ! ሃምበርግ! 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 ነዚ ፀወታ እዚ ካብ መጀመርትኡ ንኣስታት 7 ወርሒ ናብ ዝተፈላለዩ ዞባታት እንዳኸዱ ክመርሕዎ ዝፀንሑ እዞም ምሳና ዘለዉ ካብ ባህልን ስፖርትን ብርጌድ ንሓመዱ ሃገረ ጀርመን እዮም። እሞ ምናልባት ዳኒ እስከ ከም ንፈልጦ ከምዚ ክብሎ ዝፀናሕኹ ድሕሪ 7 ወርሒ ፀወታታት ሎሚ ሃምቡርግን ምስ ሄሰን ኣብ ሜዳ ንፋይናል ንዋንጫ ይራኸባ ኣለዋ። ን7 ወርሒ ዝኣክል ከምዚ ዓይነት ስፖርቲ እሞ ኸዓ ጎኒ ጎኒ ስራሕ ጎኒ ኩሉ ንፈልጦ ፍጻሜታት ማለት ኣብዚ ንነብሮ ናብራ ን7 ወርሒ ዝኣክል ከምዚ ዓይነት መደብ ክትዳሉ ቀሊል ኣይኮነን። እስከ ምናልባት ካብ መጀመርትኡ ንእሽተይ ብዛዕባ እዚ ስፖርት እዚ ክትገልፁልና። ኦኬ ጥዑም ሓወይ፣ መጀመርያ ንጣዕሚ ሜድያ ከምኡ ድማ ንመለይ ኢንተርቴይንመንት ኣቐዲመ ኣዝየ ከመስግነኩም ፈቱ ብስም ክፍሊ መሪሕነት ክፍሊ ባህልን ስፖርትን። ቀፂለ ድማ ከም ተወከልቲ ብምዃን ስራሕኩን ኣብ ምግባር ዝለዓለ እጃም ዝፃወቱ ዝነበሩ ምስ ክፍሊ መሪሕነት ክፍሊ ባህልን ስፖርትን ተሓባቢሮም በዚ ኣጋጣሚ እውን ከመስግን ፈቱ። ብምቕፃል እዚ ባህላዊ ንጥፈታት ካብ ወርሒ 2 2025 ኢና ጀሚርና ምስ ክፍሊ መሪሕነት ሓሙሽተ ዝኣባላታ ኮይንና ማለት እዩ። ካብ ባይቶ ካብ ንመፅእ እቲ ዝነበረ እቲ ክፍሊ ባህልን ስፖርትን ኣብ ቃልስና ማዕረ ክንደይ ኣገዳሲ ምዃኑ ስለ ዝኣመንና ክንቅልሶ ክንክእል ኣለና ብምባል ኢና ዳርጋ ብዘይቀልዓለም ሓደ ሓደ ግዜ ልዕሊ 7 ሰዓት እውን እንዳዋወለሉ ግዜ ነይሩ ማለት እዩ። ምክንያቱ ልዕሊ ሸሞንተ ጋንታታት ኣኪብካ ፀወታ ምክያድ ወይ ሊግ ስፖርታዊ ንጥፈታት ምግባር ኣዝዩ ከቢድ እዩ ብዘይቀልዓለም ማለት እዩ። ምክንያቱ ኣዝዩ ከቢድ ዋጋ እውን ሓቲትና እዩ። ምክንያቱ እዚ ስፖርታዊ ንጥፈታት ንቕፅል ከም ዝፍለጥ ኣብ ጀርመን ምስ ብዙሕ መቕፃዕቲ ምስ ብዙሕ ብድሆታት እውን ኣብ ባይቶ እውን ከምቲ ዝድለ ይቕለስ ስለ ዘይነበረ ዳርጋ ንሕና ከም ክፍሊ መሪሕነት ክፍሊ ባህልን ስፖርትን ነቲ ስፖርታዊ ንጥፈታት ግን ግድን ክንቅልሶ ንክእል ኣለና። ምክንያቱ ኣብ ቃልሲ ንዓና እውን ከም ዝፍለጥ ጥዑም ዓርከይ ህግደፍ ዳርጋሲ ብባህሊ እዮም ዝቕልሱና። ንኣብነት በዓል ኣወል ስዒድ እዮም ኣይኮነን? ስለዚ ኣብ ቃልስና ማዕረ ክንደይ ስፖርታዊ ንጥፈታት ከምኡ ድማ ባህሊ ኣገዳስነት ስለ ዘሎ ስለ ዝኣመንና ኢና እቲ ሊግ ስፖርታዊ ንጥፈታት ነካይዶ ፀኒሕና። ሕጂ ድማ ኣነ ብጣዕሚ በዚ ኣጋጣሚ ኣዝየ ሓጎሰይ ክቆፃፀር ይኽእል የለኹን። ምክንያቱ ልዕሊ 7 ወርሒ ኣብ ፃዕርን ኣብ ድኻምን ዝነበርናሉ ናብ ፍርቂ ፍጻመን ፍጻመን ሓሊፉ ከምዚ ክኸውን ምርኣይ ምስዞም ከይነኣሱ ዝዓበዩ ብሉፃት ብፆተይ ክፍሊ መሪሕነት ማለት እዩ ዝስምዓኒ ኩርዓትን ደስታን እውን ብቓላተይ ክገልፆም ኣይክእልን ማለት እዩ። ብዝኾነ እቲ ዝጀመርናሉ ዕላማ ኣዝዩ በዳሂ ነይሩ። ምክንያቱ ኣብ ጀርመን ብርግፅ ሊግ ዝኾነ ባዝስ ኣይፀንሖን፣ ቤዝ ኣይነበሮን። ንሕና ግን እንታይ እዩ ክንገብሮ ዘበገሰና፣ ኣብ ኩሉ ዓድታት፣ ኣብ ሆላንድ ክኸውን ይኽእል፣ ስዊዝ ወዘተ፣ ኣብ ኩሉ ዓድታት ብዓዲ ብገለ ብኣውራጃ ገለ ዝብል ፀወታታት ይፅወት እዩ። ንዕኡ ተፀይናዮ ወይ ተፀሊእናዮ ዘይኮናሲ፣ እሱ እንታይ እዩ ዝገብረካ፣ ካብቲ ናይ ብርጌድ ንሓመዱ ሓዲድ የውፅኣካ እዩ ዝብል ፍልስፍና ኢና ጌርና ማለት እዩ። ስለዚ ጠሚትናዮ ከዓ ንሱ እቲ ውፅኢት ምስ ረኣናዮ ብርጌድ ንሓመዱ ኣብ ጀርመን ንኩሉ ደላይ ፍትሒ ዘከታተ ዝብል ሊግ ጀሚርናዮ። ብዕለት 8 ወርሒ 3 ወግዓዊ ጌርናዮ ማለት እዩ። ካብኡ መኽሰብ ከሲብና እንተ ደኣ ክንብል ኮይንና፣ ከም መንእሰያት ኢንቴግሬት ኮይኖም ማሕበራዊ ምትእምማን ፈጢሩ፣ ብዙሕ ሰባት እውን ትኸስብ፣ ብዙሕ እውን ተላልዮም፣ ብኡ መንፅር ያ ንዓና ዝመስሉ ምልክታትና ኩሉ ነገር ጌርና ስለ ንኸዶ ከዓ ስፔሻሊ ንዓና ውፅኢታዊ ኮይኑ ረኺብናዮ ማለት እዩ። ስለዚ እዚ ክንብል ከለና ግን ብሓያል ፀዓት ብሉፃት መንእሰያት እውን ኣለዉ ኣብዚ ክፍሊ ባህልን ስፖርትን ኣብቲ መሪሕነት፣ ከምኡ እውን ተወከልቲ ናይ ስፖርት እውን ኣለዉ። ኣዝዮም ናቶም ሓይሊ እዩ ነዚ ኩነት ክኸውን ተኻኢሉ ማለት እዩ። ንእሽተይ ግን ሓገዝ ዘይረኸብናሉ ምኽንያት ጂኦግራፊ ናይ ጀርመን ኣይሓገዘናን፣ ኣዝዩ ዓቢ ምዃኑ በዳሂ ኮይኑና። ስቲል እውን ካብዚ ንላዕሊ ትፅቢት እዩ ነይርና። እቲ ሰብ ግን ብኩሉ ምሉ ስለ ትዳኸም ንክትተኣኻኸብ ኣዝዩ በዳሂ ኮይኑ ማለት እዩ። ኣብ ፍራንክፈርት ክንገብሮ መደብ ነይርና፣ እንተኾነ ግን ኣብኡ እቲ ኩነታት ክሰዓልና ኣይከኣለን ማለት እዩ። ኣብ ሃምቡርግ ሕጂ ማራ ርሑቕ እዩ፣ ግን ክንገብሮ ክኢልና ምስዞም ብሉፃት መንእሰያት ከምኡ እውን እዞም ብሉፃት ስፖርታውያን ከኣ ሎማዓንቲ ደስ ብዘብል ብዲስፕሊን ብፍቕሪ ብስኒት በቃ ልብኻ ዝመልኣልካ ካብ መንእሰይ ንኣሽቱ እዮም ማለት ሲ እዚኦም ሲ መጻኢኦም ከማን ካሊእ ኢና ንምነየሎም ዘለና፣ ግን ክበኣሱ ገለ ኢኻ ትጽበ ናይ ንእስነት ማለት እዩ። ግን ኣዝዩ ደስ ብዝብል ጸወታ ይካየድ ኣሎ። ኣዚና ከዓ በቃ ኩርዓት ኢና ማለት። ቴንክ ዩ ብጣዕሚ። ክቡራት ተኸታተልቲ፣ ከምዚ ክብለኩም ዝጸናሕኩ ማለት እዩ፣ ጎኒ ጎኒ ኣቦ ወንበር ከምኡ ድማ ምክትል ኣቦ ወንበር ካብ ክፍሊ ባህልን ስፖርት ናይ ጀርመን እዞም ክሰምዕዎም ዝጸናሕኩም ንሳቶም እዮም ማለት እዩ። ምስኣቶም ግን ምስኦም ኮይኖም ዝሰርሑ ድማ ካብ ክፍሊ ባህልን ስፖርትን እዚኦም ትሪእዎም ዘለኹም መንእሰያት እዚኦም ድማ ምስኦም እዮም ዝሰርሑ ማለት እዩ። ከምዚ ክብልዎ ዝጸንሑ ን7 ወርሒ ዝኣክል ከምዚ ዓይነት መደባት ኣሊኻ፣ ብፍላይ ከዓ እቲ ጂኦግራፊያዊ ናይ ጀርመን ኣዝዩ ርሑቕ ስለ ዝኾነ፣ ንኣብነት ሎማዓንቲ ኣብ ርብዒ ፍጻሜ ባየር ኣንጻር ሄሰን ክጻወቱ ጸኒሖም ናይ 9 ሰዓት ብትሬን ተጓዒዞም እዮም መጺኦም። ከምዚ ዓይነት ርሕቀት ዘለዎ ቦታታት እሞ ከዓ ወርሓዊ ሰሙናዊ ከምዚ ዓይነት መደባት ኣዳሊኻ ክትከይድ ቀሊል ኣይኮነን። ምናልባት ከ ዳኒ፣ ምናልባት እኮ በዓል ዳኒ ተንኪፎሞ ጸኒሖም፣ ስለምንታይ እዩ ኣገዳስነት ናይ ስፖርት ኣብዚ ቃልሲ ዝብል ተንኪፎሞ ጸኒሖም እሞ፣ ኣነ ክሓተካ ዝደሊ ብድሆታቱ ከ ከመይ ነይሩ? ኦኬ። መጀመርያ፣ ጣዕመ ሓወይ፣ ቴንክ ዩ ነዚ ዕድል እዚ ዝሃብካና ማለት እዩ። ኣነ እኳ ካብ ክፍሊ ጎስጓስን ሓበሬታን እየ፣ ግን ካብቲ መጀመሪኡ እውን እቲ ክፍሊ ባህልን ስፖርትን ክጅምር ከሎ ከም ምክትል ኣቦ ወንበር ኮይነ ዝሰርሕ ስለ ዝነበርኩ፣ ኣነ እውን እቲ ናይ ስፖርት ኣዝየ ዘድንቆ ነገር እዩ። ምክንያቱ ኣብዚ ቃልስና ኣድላይነቱ ላዕሊ ምዃኑን ዝኣምን እየ፣ ካብቶም ሓደ ዝኣምን እየ ማለት እዩ። ስለዚ ካብቲ መጀመርያ ብድሆታቱ ከቢድ እዩ ነይሩ። ኣብቲ መጀመርያ እኳ ይሓይሽ፣ ምክንያቱ ኣብቲ መጀመርያ እቲ ስምዒት ናይ መንእሰይ ብጣዕሚ ኣብ ጽቡቕ ኩነታት ከሎ እዩ ጀሚርናዮ ማለት እዩ። ከምኡ እውን እቲ ዘዳለናዮ ቶኒ ኣብቲ ዕለት 2 ትዝክሮ እንተኾንካ፣ ዕለት 2 እዩ ጀሚርናዮ። ዕለት 2 ንእሽተይ ሚኒ ቶርኒየር ጌርና፣ ናይ ዋንጫ ውድድር ጌርና። ድሕሪኡ ግን እዞም ኢንተርቪው ክገብራሎም ዝጸናሕካ ኣሕዋትና ናይ ክፍሊ ባህልን ስፖርትን ኣዝዮም ብሉጻት ሰባት ማለት እዩ። ናይ ሊግ ኢሎም ካብ ጅምርዎ ብዙሕ ብድሆታት እዩ ኣሕሊፎም። ዋላ እውን እቲ ሕቶ፣ እቲ መልሲ እውን ንሶም ተምልስዎ እዩ ከማን ተመራጺ እምበር፣ ኣነ ግን ከም ጎስጓስን ሓበሬታን ኮይነ ሓበሬታታት እውን ኣብ ምእካብ ስለ ዝኾነ ስርሐይ ምስኦም እውን ርክብ ስለ ዝነበረኒ እቲ ብድሆታት ኣዝዩ ከቢድ ምዃኑ ርዱእ ነገር እዩ። ምክንያቱ ጂኦግራፊ ናይ ጀርመን እውን ሓጋዚ ኣይኮነን ነዚ ሊግ ከተካይድ። ኣነ ንባዕለይ ናብዚ ክመጽእስ ዳርጋ 8 ሰዓትን ገለን ይወሲድለይ ማለት እዩ። ስለዚ ኣነስ ሕራይ ንበይነይ ኣብዚኣ ክመጽእ ክእል እየ፣ ግን ከም ጋንታ ኮንካ ወጻኢታት ከተውጽእ፣ ናብዚ ናብ ሃምቦርግ ክትመጽእ፣ ዋላ እውን ካብ ሃምቦርግ ናብ ባየርን ክትከይድ ዘሎ ስፍሓት ናይ ጀርመን ሓጋዚ ኣይኮነን። ስለዚ ከም ክፍሊ ባህልን ስፖርትን ዝሓለፍዎ ብድሆታት ብወገን ኮይነ ክሪኦ ከሎ ዓቢ፣ ዓቢ፣ ዓቢ ብዙሕ ብድሆታት እዮም ኣሕሊፎም። ግን እዚ ኩሉ ብድሆታት ኣሕሊፎም ናይ ሎማዓንቲ ደስ ዘብል፣ ዋላ እውን እንተሪኢኹሞ ብዙሓት፣ ብዙሓት ተኸታተልቲ መጺኦም፣ ብዙሓት ተሳተፍቲ ብምምጾም እውን ደስ ኢሉኒ ማለት እዩ። ስለዚ ብድሆታት ኣብ ቦትኡ ኮይኑ ግን ዝዓወትን ኣብዚ መፈጠረሻ ምብጽሖም ግን ክምስገኑ ዝግብኦም መራሕቲ እዮም ክብል እፈቱ ማለት እዩ። ብጣዕሚ ጽቡቕ ዳኒ። ቅድሚ ምዕጻውና እውን እስኪ ምናልባት ንስኻ ካብ ክፍሊ ጎስጓስን ሓበሬታን ኢኻ እሞ በዚ ኣጋጣሚ እዚ ናብ ሜድያ፣ ኣብ ሜድያ ስለ ዘለና እንታይ ክትሕልፍ ደሊ? ኣብ ሜድያ ከሕልፎ ዝደሊ፣ መቸም እዚ ሃዋህው ናይ ቃልሲ ኩልና ንዕዘቦ ዘለና እዩ። ኣብዚ ማስ ሜድያ እንታይ ይኸይድ ኣሎ ንዕዘብ ኣለና። ክልተ ነገራት ይፍጠር፣ ባእሲ ይፍጠር፣ ባእሲ መንእሰያት ይፍጠር። ዋላ እውን እዚ ሜድያ ማለት ሓደ በቃ ማዕከን ምሻሎ ሕጂ ዓቢ፣ ዓቢ ጽልዋ እዩ ዘለዎ። ኣብ ሜድያ ዝሓልፍ ነገራት ኩሉ ኣብዚ ጥራይ ዘይኮነሲ ክሳብ ዓዲ እውን ጽልዋ ዘለዎ፣ እንታይ ንገብር፣ እንታይ ንሰርሕን ክሳብ ዓዲ በጽሕ እዩ። ስለዚ እቶም ከም ጠቀምቲ ሜድያ ክንገብሮ ዘለና፣ ነዚ ኣጋጢሙ ዘሎ ናይ ስፖርታዊ ንጥፈታት ክንጉስጉሰሉን ክንምውሎን ይግባእ። ምኽንያቱ ንሓደ ጽቡቕ ነገር ተመዊልካዮ፣ ዋላ ነዚ እቶም ነጠፍቲ ሜድያ ነዚ እንተመዊልኩሞ፣ ነቲ ገንዘባዊ ሓገዝ ተበርኪትኩም፣ እቲ ናይ ኩዕሶ ናይ ብሓቂ ክዓቢ ማለት እዩ። ካልእ ኩዕሶ ጥራይ ዘይኮነ ስፖርታዊ ጉያ ክካየድ ይኽእል፣ ዝኾነ ዝተፈላለየ ዓይነት ስፖርታዊ ንጥፈታት ክካየድ ትኽእል። ግን እቶም ሜድያታት ዘለዋ፣ ዓበይቲ ሜድያታት ነዚ ነገር እዚ እንተመዊለንኦ፣ መፂእ እውን ተሳቲፈን ናብ ህዝብና እንተመሓላሊፈንኦ ሲ ሓደ ዓብዪ መልእኽቲ የሕልፍ እዩ ማለት እዩ። ስለዚ እዚ ንሪኦ ዘለና ኣብ ማስ ሜድያ እውን ከምዚ ነገራት እንተጋጢሙ፣ ከምዚ ነገራት እንተተዳልዩ፣ ኩሉ ህዝቢ ኣብ ሜድያ ኣይኮነን ክውዕል፣ ኣብዚ ክመፅእ እዩ። ኣብዚኣ ኩልና ዝተፈላለየ ሓሳባት እውን ዘለና እዩ ኣብዚ ቃልሲ። በቃ ጫፍ ንጫፍ ዝኾነ ዝተፈላለየ ኣተሓሳስባ ኣለና፣ ኣብ ሜድያ ካሊእ ኣለና። ኣብዚ ተረኺብና ግን ካሊእ እዩ። ኣብዚ እንተተረኺብካ በቃ ተዘናጊዕካን በቃ ወላ ነንሕድሕድካ ተዛቲኻን ብዛዕባ ቃልስኻን ይህን ምሂን ተባሂልካ ትሓልፍ ኣለኻ ማለት እዩ። ስለዚ እዘን ናይ ሜድያታት ናይ ብሓቂ ዓብዪ ኣበርክቶ ክገብራ ክላቦ ፈቱ ማለት እዩ ብኣይ ወገነይ። ቴንክ ዩ፣ ቴንክ ዩ ዳኒ፣ የቐንየልና። እሺ፣ ሰላም ንኩልኹም። ሓፈሻዊ፣ ልክዕ ከም ዝኽብልዎ ዝጸንሑ እዞም ብጾትና ኦልሬዲ እዚ ጸወታ ዳርጋ ን7 ወርሒ ክኸይድ ዝጸንሐ እዩ። ሎሚ ከምዚ ንዕዘቦ ዘለና ከዓ ናብቲ መዛዘሚ መድረኹ በጺሑ ኣሎ። ብልክዕ ቀሊል ዋጋ ኣይሓተተን፣ ከቢድ ዋጋ ሓቲትና እዩ ኣብዚ ክንበጽሕ። እዚ ኩሉ ተሰጊሩ ግን እንሆ ሎማዓንቲ ኣብቲ መዛዘሚ በጺሕና ኣለና። እዚ ክፍሊ ስፖርት፣ ክፍሊ ባህልን ስፖርትን ንምንታይ፣ ስለምንታይ ማዕረ ክንድዚ ኣገዳሲ ኮይኑ ንዝብል፣ ብልክዕ እቲ ስርዓት ነዚ ነገራት እዚ ሓደ ካብቲ እንዳሃሰሶን ዘጥፍኦን ነገራት እዩ። ብልክዕ እዚ ከዓ ከም ትንሳኤ ኢና ንሕና ንሪኦ። ነዚ ነገር እዚ ከዓ ጽቡቅ ጌርና ክንዓየሉ ኢና፣ ክንሰርሐሉ ኢና። ክቕጽል እዩ ከዓ። እቶም ዝመፁ ዘለዉ እውን ጽቡቅ ጌሮም ክቕጽልዎ ከም ዘለዉ ክንላበቦም ኢና። ኣተሓሒዝናዮም እውን እቲ ዘሎ ስራሕቲ እንዳሰራሕና እንዳዓየናን ብሓደ ክንከይድ ኢና። ብልክዕ ኣብዚ ግን ኣብቲ መርሕነት ዘለና ሓሙሽተ ሰባት ኢና። ዘይሕለሉ ሰባት ኣለዉ። ሰሪሖም በቃ ዘይደኽሙ ሰባት፣ ብጣዕሚ ነዚ ነገር እዚ ክውን ዝገበሩ ክድነቑ ዝግብኦም ሰባት ማለት እዩ። በዚ ኣጋጣሚ እዚ ንኩሎም ክፍሊ ባህልን ስፖርትን እንቋዕ ናብዚ መዓልቲ እዚ ይብፅሐና፣ ንኩሎም ተፃወትቲ ከዓ እንቋዕ ሓጎሰኩም ክብሎም እፈቱ ማለት እዩ። ቴንክ ዩ። ቴንክ ዩ ወዲ በልሃወይ፣ የቐንየለይ። ቴንክ ዩ። እሺ። ኣካልቲ ኮሚኒቲ ማለት እዩ። ነቲ ኣብኡ ዘሎ ሰብ ዝግልገለሉ ማእኸላት ክትፈጥር ኣለካ ናይ ግድን ማለት እዩ። ሕጂ እዚ ናይ ስፖርት መደባት ከዓ ሓደ ካብኡ ማለት እዩ። እቲ ናይ ባህሊ፣ ናይ ትልሂት፣ ናይ ተዋስኦ ካልእ ካልእ ክኸውን ይግብኦ ነይሩ፣ ግን ምስቲ ዘለና ኣቃውማ ማለት ናይዚ ዓዲ ዝፈልጦ ገፊሕ ስለ ዝኾነ ክኸውን ኣይክእልን። ናይ ስፖርት ግን እንዳኸድና ካብ ዕለት 8 ወርሒ 3 ናይዚ ዓመት እዚ ማለት ጀሚርና እተን ሸሞንተ ጋንታታት በብሰሙን እንዳፀወትና ክነፃወተን ፀኒሕና። እንዳገሻ ማለት እዩ። ሓንቲ ጋንታ ሰለስተ ግዜ ትገይሽ ማለት እዩ። ኣብ ክልተ ምድብ እየን ነይረን ማለት እዩ። ከምዚ ጌርና እዚ ከነካይዶ ፀኒሕና። ድሕሪኡ እዚ ምስ ተወድአ ከዓ ነዚ ናይ ፍርቂ ፍፃመን ናይ ፍፃመን ብዙሕ ኢና ስታይ ጌርናሉ ማለት እዩ። ብዙሕ ዋጋ ከፊልናሉ። እቲ ዋጋ እንታይ እዩ? ሓደ ምስቲ ዝፀናሕና ንሕና ከም ብርጌድ ንሓመዱ እቲ ናትና ስም ኣብዚ ዓዲ ከም ዝፈልጦ ኣዝዩ ክስታይ ኮይኑ ፀኒሑ ማለት ክብለካ ከለኹ ቀልጢፎም ክስታይ ይኾኑ ማለት እዩ። ኣይኣምኑኻን። ከምዚ ናይ ቅድሚ ሕጂ ከምዚ ጎንፂ ወይ ግርጭት ዘጋጥም እዩ ዝመስሎም። ንኸምኡ ትተኣኻኸቡ ዘለኹም ይመስሉ። ግናው ሕጂ እቲ ማእከላት ክንደልዮ ከለና ናይ ኣዳራሽ ድዩ ወይ ናይ ኩዕሶ ሜዳ ድዩ ገለ ክንደሊ ከለና ከምዚታት ገጥመና ፀኒሑ እምበር እቲ ተመዲብዎ ዝነበረ ከማንሲ ወርሒ 7 ወርሒ 8 እዩ። ብሰንኪ እዚ ምንውሑ ሕጂ ከማን ክኸውን ኣለዎ ናይ ግድን ስለ ዝበልና ምስቲ ግዜ ኩነታት ኣየር ካብ ሕጂ እንድሕር ደኣ ተዘይተገይሩ ክተርፍ እዩ ማለት እዩ። ጉዳይ እዚ መወዳእታ ከይገበርናሉ ክውዳእ እዩ ኢልና ኢና ሎም ጌርናዮ ማለት እዩ። ናይ ፀወታ ብጣዕሚ ደስ ዝብል እዩ፣ ብጣዕሚ ፅቡቕ። ኢቭን እዚኦም ካብ ባየር ገለ ነዊሕ ተጓዒዞም መፂኦም ዘለዉ እቲ ሳክሪፋይስ ዝኸፈልዎ ገለ ብጣዕሚ ዘሐጉስ እዩ። እቲ ፀወታ ብሓፈሻ ምሕዝነታዊ ፀወታ ብዘይረብሻ ብዘይገለ ኣዝዩ ደስ ዝብል እዩ። ዋላ እቲ ቲፌዞ መፂኡ ዘሎ ገለ እዚ እውን ኣካል እቲ ቃልሲ ንባዕሉ ዋላ እቲ ካብ ርሑቕ ቦታ መስዋእቲ ከፊሎም ኣብዚ ምምፆም ገለ ኣነ ብጣዕሚ ደስ ኢልኒ። ብጣዕሚ ከዓ ቤላ ኣሎ ፅቡቕ ኣሎ ማለት እዩ። ከም ኣቦ ወንበር መጠን ነዚ ስፖርታዊ ንጥፈታት፣ እዚ ስፖርታዊ ንጥፈታት ከም ኣቦ ወንበር መጠን ንበርጌድ ንሓመዱ ኣዝዩ ሓጋዚ ኢልካ ዶ ትሓስብ? ያ፣ ሓፈሻዊ ብጣዕሚ ሓጋዚ እዩ ኣዝዩ እቲ ስፖርታዊ ንጥፈታት። ምኽንያቱ መንእሰያት እቲ ናይ ስፖርታዊ ባህላዊ ስርሓት ኣብ ዓድና ዝሰኣናዮ ኣብዚ እቲ ምናልባት ምስቲ ራሕቂ ቦታ ምስቲ ፋይናንሻል ምስቲ ኩሉ ሽግራት ዘለና እንተ ደኣ ዘይኮይኑ ኣዝዩ ሓጋዚ እዩ ንዓና ከም ኮሚኒቲ ጌርና ከም መንእሰያት ነንሕድሕድና መራኸቢ ይህን ሚን መባሃሊ ዝጠቕመና ነገር እዩ። ነቲ ቃልሲ እውን ብኡ ጌርና ክንፋለጥ ክንዓቢ ሓጋዚ ነገር እዩ። ስለዚ ንዓይ ኣገዳሲ እዩ ማለት እዩ። ሰላም ዝኸበርኩም ተኸታተልቲ፣ ከምዚ ክትከታተልዎ ዝወዓልኩም ማለት እዩ፣ ንልዕሊ 7 ወርሒ ክኸይድ ዝቐነየ ናይ በርጌድ ንሓመዱ ሃገረ ጀርመን ፀወታ ናይ ፍጻሜ ሎማዓንቲ ነይሩ። ኣብ መንጎ ጋንታ ሃምቦርግን ከምኡ ድማ ጋንታ ሄሰን ዝተኻየደ ፀወታ ድማ ብዓወት ሃምቦርግ 2-0 ፀወታ ተዛዚሙ ኣሎ። ምናልባት ኣብዚ ከም ትሪእዎም ዘለኹም ኣሰልጣኒ ናይ ሃምቦርግ ሚሊዮን ኣሎ። ከምኡ ድማ ካፒቴን ናይ ሃምቦርግ ጣዕመ ፌንጂ ኣሎ። እስከ ምናልባት ብኣሰልጣኒ ክጅምር እየ። ሚሊ፣ እንኳዕ ሓጎሰኩም። መጀመርታ ንኣስታት 7 ወርሒ ዝኸደ ፀወታ ሎሚ መዛዘሚኡ ርኢና። ብዓወት ሃምቦርግ 2-0 ድማ ተዓዊትኩም ኣለኹም። ቀዳማይ ነገር እንኳዕ ሓጎሰኩም። ፀወታ ከመይ ነይሩ? እዚ ዝነበረ ፀወታ ብጣዕሚ ሓያል ነይሩ፣ ብክልቲኡ ወገን ማለት እዩ። ዋላ ብሄሰን ብጣዕሚ ሓያል ነይሩ። ኣሕና ዕዉታት ኮይንና ምውፃእና ከዓ ፃዕርና እዩ። ብፃዕርና ኣብዚ ምብፃሕና ከዓ ብጣዕሚ የሐጉስ። ሚሊ፣ ከምዚ ንፈልጦ ማለት እዩ፣ ኣብ ሃምቦርግ ብስፍሓት መሬት ኣዝዩ ርሑቕ እዩ። ከምቲ ንፈልጦ ድማ ኩሉ ሰብ ኣብ ስራሕ እዩ፣ ጎኒ ጎኒ ተካይድዎ ነበርኩም ፀወታ። እሞ ከዓ ካብዚ ከድኩም ንበርሊን፣ ካብዚ ከድኩም ንፍራንክፈርት፣ ካብዚ ከድኩም ናብ ዝተፈላለየ ከተማታት እናኸድኩም ትፃወቱ ነርኩም። እሞ ከመይ ነይሩ ብድሆታቱ? ተፃወትቲ ኣብዚ እንታይ ዓይነት ዲስፕሊን ኣርእዮም? ኣብ ሰዓቶም ዶ ይርከቡ ነይሮም? ትሬኒንግ ከመይ ትገብሩ ነርኩም? እስከ ምናልባት ብዛዕባ እዚ ድሕሪት መሲልካ ትገልፀልና። ያ፣ ኣብቲ መጀመርታ ንኽንወሃድ ሽወያ ከቢድና ነይሩ። ብኸምኡ መሰረት ከዓ እታ ናይ መጀመርታ ዝነበረት ፀወታና ብስዕረት ወፂና ማለት እዩ ብበርሊን። ብድሕሪኡ ኣብ ዝነበረ ነገር ግን ተማሂርናሉ ስለ ዝመፀና ኩሉ እቲ ዲሲፕሊን ከዓ ከምቲ ዝኸይድ ዝነበረ ፅቡቕ ስለ ዝኸይድ ዝነበረ ብኸምኡ መሰረት ከዓ ስጋብ ሕጂ ወፂና። ሎማዓንቲ ከዓ ፍፃመ በፂሕና ማለት እዩ። ፍፃመ ከዓ ዕዉታት ኮይንና ወፂና ኣሎ። እንኳዕ ሓጎሰኩም ሚሊ፣ ቴንክ ዩ፣ የቐንየለይ። ምናልባት ክቡራት ተኸታተልቲ ከምዚ ትሪእዎ ዘለኹም ጣዕመ ፌንጂ ካፒተን ናይ ጋንታ ሃምቦርግ እዩ። መጀመርታ እንኳዕ ሓጎሰኩም። ፀወታ ከመይ ነይሩ? ሓፈሻዊ መኽሲ መጀመርያ የቐንየልና ማለት ከመይ ጌርኩም ሰሙን ክትዕጅቡና ኣብዚ ምምፃእኩም ኣዝየ የመስግን ማለት እዩ። ሓፈሻዊ ፀወታ ንፋይናል ሃምቦርግን ሄሰን ኢና ንፃወት ነርና ማለት እዩ። ኣቐዲመን እውን ባየርን ሄሰን ተፃዊተን ነይረን። ፅቡቕ ዝኾነ ፀወታ እውን ተፃዊተን፣ ካብ ሓደ ሓደ ዘይበላለፁ ማለት እዩ። ኣብ መወዳእታ ግን ሄሰን ስዒራ ወፅያ። ምክንያቱ ኣብ ናይ ኩዕሾ ፀወታ ስለ ዝኾነ ግድን ኣብ መወዳእታ ኸ ሓንቲ ስዒራ ክትወፅእ ማለት እዩ። ቀፂለ ሓፈሻዊ ምስ ዝነበረ ፀወታ ናይ ፋይናል ምስ ሄሰን ፅቡቕ ፀወታ ነይሩ። ካብ ሓደ ንሓደ ዘይበላለፁ ማለት እዩ። ብጣዕሚ ፅቡቕ ነይሩ። ኮይኑ ግን ዝኾነ ነገር ማይ ናይ ኩዕሾ ስምዒት ኣሎ፣ ገለ ኣሎ፣ ወይ ናይ ሽሪ ዝኾነ ነገር ፀገማት ክህሉ ይኽእል እዩ፣ ወይ ዝተፈላለየ እውን ናይተን ካልእ ጋንታታት ኣብ ሽሪ ዕግበት ዘይብለን ክህሉ ይኽእል እዩ፣ ማለት ናይ ኩዕሾ ነገር እዩ። ሶ ሓፈሻዊ ግን እቲ ፀወታ ፅቡቕ ነይሩ። ብዓብዪ ከዓ እዚ ፀወታ ማለት ተመስሪቱ ንፍቕሪ ኢሉ ስለ ተመስረተ፣ ኩለን ጋንታታት ከዓ ደጊፈንኦ ካብ ዝተፈላለየ ጨንፈራት ካብ በዓል ባየር ሄስን መፅየን ማለት እዩ። ማለት ቀሊል ጉዕዞ ኣይኮነን ናብ ሃምበርግ ክመፃ ማለት ብውሕድ 8 ሰዓት 7 ሰዓት ማለት እዩ። ስለዚ በቲ ሓደ እቲ መንእሰይ እውን ክምስገን ይግብኦ እዩ ማለት ምስቲ ቃልሲ ምስቲ ዘለዎ ፀቕጢ ናይ ናብራ ኩሉ ሓፈሻዊ ንኩሉ በዲሁ፣ ዘይተኣደነ ጉዕዞታት ተጓዒዙ ዘይተኣደነ ወፃኢታት ኣውፂኡ፣ ምስተን ዘለዋ ጨንፈራት ማለት ኣብ ሓደ ቃልሲ ሰሚረን ዝኸዳ ዘለዋ ማለት እዩ። ምስአን ሕብረት ገይሩ፣ ተፋቒሩ ክኸይድ ኢሉ ዘይተኣደነ ጉዕዞ ተጓዒዙ መፂኡ ክምስገን ይግብኦ እዩ። ግን ከዓ ናይ ኩዕሾ ስለ ዝኾነ ከዓ መወዳእታ መን ሰዓረ ስለ ዝኾነ ከዓ ኣብ መወዳእታ ሃምበርግ ተዓዊታ ኣላ ማለት እዩ፣ ሓፈሻዊ ማለት እዩ። ስለዚ ፅቡቕ ፀወታ ነይሩ፣ ብጣዕሚ ክምስገን ይግባእ። ዋ፣ እንታይ ምዃኑ ኢልና ኩሎም ኣብዚ ተዓዘብትና ክትሪኦም ኣለኻ፣ ኩሎም መፂኦም ማለት እዩ፣ ይዕጅቡና ኣለዉ። ደስ ዝብል ፀወታ ተፃዊትና፣ ኣዚና ከዓ ነመስግኖ ማለት እዩ። እቶም ጋንታታት ከዓ ዳሕራይ ናይ ምዝንጋዕ ኣሎ፣ ወላ ሽልማት እውን ዝተፈላለየ ሽልማት ኣሎ። ከምኡ እውን ነፍሲ ወከፍ ተፃዋታይ እውን ሽልማት ዝተዳለወ ኣሎ፣ ኣካየድቲ ናይቲ ባህልን ስፖርትን ዘዳለውዎ ማለት እዩ። ንሶም እውን ምስጋና ይግብኦም እዩ ማለት፣ ክትሪኦ ከለኻ እቲ ናብራ ወይ እቲ ጎንፂ ኩሉ እቲ ሓፈሻዊ እቲ ናብራና ፀቕጢ ስለ ዘለዎ ንኩሉ በዲሆም እውን ፀወታ ናብ ፋይናል ክዕወት ኣለዎ፣ ክዛዘም ኣለዎ ኢሎም እውን ዘለዎም ኩሉ ነገር በዲሆም ኣብዚ ንምብፃሕ እውን ክምስገን ኣለዎም። ከመይ ኢሉ ይቕፅል ከዓ ሓፈሻዊ ንሪኦ ማለት እዩ። ብኸመይ ኣብቲ ቃልሲ ይቕፅል ድዩ ወይ እንታይ ሜላታት ተጠቂምና ኸ ዘሎ ፀወታ ናይ ኩዕሾ ክንቐፅሎ ንኽእል፣ ክንምዕብል ንኽእል ከዓ ሓፈሻዊ ሓቢርና ክንሪኦ ኢና ማለት እዩ። ዝተረፈ ፅቡቕ ፀወታ ነይሩ፣ ኣዝየ የመስግን ማለት እዩ። ዝተፈላለየ ኩሉ ዋላ ጨንፈር ሃምበርግ ነዚ ዘሎ ምድለዋት ኩለን ኣሕዋትና ይኹና ኣቦታትና ኣያታትና ይኹን ንኩሉ ማለት ሃንጎፋይ ኢሎም ተቐቢሎም ይሕግዙ፣ በብዘለዎ መኪኖም ገለ ይሕግዙ። ብጣዕሚ ፅቡቕ እዩ ማለት፣ ንሕና ፍትሒ ደሊና ክንቃለስ ካብ ዝሃለና ግድን ከዓ ተፋቒርና ክንከይድ ስለ ዘለና ከዓ ስድራ ቤታዊ ዝኾነ ጉዕዞ ስጋብ ክህልወና ዘለዎ ከምኡ ዓይነት ኣካይዳ ከዓ ንኸይድ ኣለና ማለት እዩ። ስለዚ ኣነ ከም ጣዕሙ ክርእዮ ከለኹ ፀወታ እዚ ክቕፅል እዩ ዝደልዮ፣ ደስ ከዓ ይብለኒ ማለት እዩ። ብጣዕሚ ፅቡቕ ፀወታ ነይሩ። የቐንየለይ መክሲ። ብጣዕሚ የቐንየለይ። ደጊመ እንኳዕ ሓጎሰኩም መክሲ። ቴንክ ዩ። ኦኬ። መደብና ክንጅምር ኢና። ድምፂ መደብና ክንጅምር ኢና። መደብ ክኸፍቱልና እዮም መራሕቲ ክፍሊ ባህልን ስፖርትን ማለት እዩ። ሰላም ንኩላትኩም። መጀመርያ ኩላኩም ስፖርታውያን፣ ከምኡውን ጨንፈር ሃምቦርግ፣ ኣቦታት ኣዴታት ሰላም ንብለኩም። ነዚ ክውን ንምግባር ጨንፈር ሃምቦርግ ብኩሉ እጃምኩም ተዋፃእኩም ኣዚና ነመስግን ንፈቱ። ንከምኡውን ስፖርታውያን ካብ ኩሉ ርሑቕ ከም በዓል ባየር ሙኒክ፣ ሄሰን ናብዚ ናይ ሎማዓንቲ ዝነበረ ክውን ንምዃን ኩሉ ነንታኹም ኣወንዚፍኩም ስለ ዝተረኸብኩም ብልቢ ክነመስግን ንደሊ ብስም ሰማያዊ ቃልስና። ስለዚ ሕጂ ዘለና መደብ መራሒ መደብ ተታሒዙ ኣሎ። ናብ ዝቕፅል ክነብለኩም። Thank you። ከምኡ እውን ኣቦ ወንበር ብርጌድ ንሓመዱ ሃገረ ጀርመን መሪሕ ኪዳነ ማርያም ናብ መድረኽ። ኢሳያስ ኣትዶምጀና፣ ኢሳያስ። ጽንዓት።